ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ትውዕሉ? ፋዱስን ፈረቓን ኮይኑ ንሎሚ ረቡዕ 18 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ፣ ብቐንዲ ነጥብታቱ ድማ ፍልም። ኮሌጅ ምህንድስናን ቴክኖሎጂን ንዝህቦ ትምህርቲ ብግብራዊ ስራሕ ንምድራዕ ተበግሶታት ይወስድ ኣሎ። ጀራዲን ንኡስ ዞባ ተሰነይ ኣብ ምምላእ ቀረብ ዕዳጋታትን ምፍጣር ዕድላት ሸቕለትን ኣበርክቶ ይገብር ኣሎ። ኣብ ቅላመት ዝተኸፍተት ትካል ጥዕና ኣብ ምቅላል ዝጸንሐ ጸገማት ዝምስገን ኣበርክቶ ትገብር ኣላ። ተጻረርቲ ወገናት ሊብያ ትሕተ ቅርጺ ዕደና ነዳዲ ኣብ ምሕላው ንዝተዋፈራ ኣሃዱታት ንምጽንባር ተሰማሚዖም። ኣርሜንያን ኣዘርባይጃንን ሬሳታት ኣስታት 200 ኣባላት ሰራዊት ተለዋዊጠን። ኢራን ካብ ኣሜሪካ ክመጽኣ ንዝኽእል ወተሃደራዊ ተጻብኦ ዓጸፊታ ክትመልሰሉ ምዃና ኣጠንቂቓ። ኮሌጅ ምህንድስናን ቴክኖሎጂን ንዝህቦ ትምህርቲ ብግብራዊ ስራሕ ንምድንፋዕ ዘመናውያን ማሽናት ብምትእትታውን መምህራን ብምምዳብን ተበግሶታት ይወስድ ኣሎ። ጋዜጠኛ ዳናይት ገብረሂወት ዘዳለወቶ ዜናዊ ጸብጻብ ይስዕብ። ኮሌጅ ምህንድስናን ቴክኖሎጂን ማይ ነፍሒ ፍልጠት ተምሃሮ ንምዕማቕ በቲ ሓደ፣ ኣብ ልምዓት ሃገር ድርኺት ዝፈጥሩ ብቑዓት ተወዳደርቲ መንእሰያት ንምምልማል ድማ በቲ ካልእ ንምርግጋጽ፣ ክኽተሎ ዝጸንሐ ክልሰ ሓሳባዊ ስርዓተ ኣመሃህራ ብግብራዊ ስራሕ ንምድራዕ ተበግሶታት ይወስድ ኣሎ። ዲን ናይቲ ኮሌጅ ተሓጋጋዚ ፕሮፌሰር ካሕሳይ ንጉሰ ንኤሪና ኣብ ዝሃቦ ሓበሬታ፣ ክብጻሕ ዝድለ ሸቶ ኣብ ዓለም ደረጅኡ ዝሓለወን ፍሉጥ ኮሌጅ ምህናጽ ምዃኑ ብምሕባር፣ ነዚ ንምስማር ዘኽእል ባይታ ድሮ ተነጺፉ ከም ዘሎ ኣረዲኡ። ራእይና እንታይ እዩ? ነዚ ኮሌጅ እዚ ኣብ ዓለም ዝተፈልጠ ማዕኸን ምህንድስናን ቴክኖሎጂን ኣብ ትምህርቲ፣ ኣብ ስልጠና፣ ኣብ ምርምር፣ ኣብ ሰንዓ ንምግባር እዩ። እቲ ዕላማና ኸዓ መወዳእታ ብጣዕሚ ብሉጽነት ዘለዎም፣ ኣብ ኩሉ መዳያት ናይ ምህንድስና በብሙይኡ ተዋሲኦም ነዚ ናይዛ ሃገር ሽግር ክፈትሑ ዝኽእሉ፣ ነቲ ንሕጂ እውን እቲ መንግስቲ ደውፅኦ ናይ ሪኮንስትራክሽን ድዩ ናይ ቁጠባ ምዕባለ ድርኺት ክውስኽሉ ዝኽእሉ መሃንዲሳትን ከምኡውን ቴክኒሽያናትን ምስልጣን እዩ። ነቲ ግብራዊ ስራሕ ኣብ ምክትታል ዝርከቡ መምህራን ብወገኖም፣ ኣብዚ ግዜ እዚ ምስ ምትእትታው ዘመናውያን ማሽናት፣ እቲ ስርዓተ ትምህርቲ እውን ክመዓራረ ኣገዳሲ ኮይኑ ስለ እተረኽበ፣ ተምሃሮ ኣብ ክፍሊ ንዝመሃርዎ ክልሰ ሓሳብ ኣብ ኣብያተ ፈተነን ኣብያተ ዕዮን ብግብራዊ ስራሕ ከም ዘጎልብትዎ ይግበር ከም ዘሎ ሓቢሮም። እንታይ እንታይ የጽንዑ እንተ ኢልና፣ ኣብዚ ድማ ካብ ካልኣይ ዓመት፣ ካብ ሳልሳይ ዓመት፣ ካብ ራብዓይ ዓመት፣ ካብ ሓምሻይ ዓመት ተተሓሒዙ ስለ ዝኸይድ፣ ብዛዕባ ማያትን ብከላቱን ዘጽንዕ ዓውደ ትምህርቲ ብግብሪ ኣብዚ ይርእይዎ ማለት እዩ። ከምኡ እውን ዓቂኖም ክሰርሕዎ ስለ ዘለዎም፣ ዓቂኖም ክቆርጽዎ፣ ዓቂኖም ከንክልዎ ስለ ዘለዎም ሜጀርመንትስ ይመሃሩ ማለት እዩ። ከምኡ እውን ምልሓም ይመሃሩ። እዚ ሕጂ እቲ መሰረታዊ ነገር እዩ ማለት እዩ። በዚ ምስ ሓለፉ ሽዑኡ ናብቲ ክብ ኢሉ ዘሎ ወይ ከዓ ናብቲ ግሬድ እቲ ዓመታት እንዳወሰኹ ናብ ሳልሳይ ዓመት ናብ ራብዓይ ዓመት እንዳኸዱ ክኸዱ ከለዉ ከዓ ቤተ ፈተነ ካልኦት ናይ ፍሉይድ ሜካኒክስ ኣለና፣ ምስ ማይን ምስ ናይ ዋዒ ዝተተሓሓዘ። ኢንጂነሪንግ ዲፓርትመንት ከም ምዃኑ መጠን ኢንጂነሪንግ ክሳብ ዝኾነ እቶም ተምሃሮና ንሕና ንደልዮ ሓደ ዲዛይን ንምግባር ሓደ ኮምፖነንት ንምስራሕ ኢና እቲ ቀንዲ ዕላማና ማለት እዩ። እሱ ኸዓ ከምቲ ኩልና ንፈልጦ ሓደ ኢንጂነር እንተ ደኣ ሰሪሑ ኣብ ሃገር ክህልዎ ዝኽእሎ ዘለዎ ኣበርክቶ ወይ ከዓ ዘለዎ ግደ ዝነዓቕ ኣይኮነን። ናብ ግብራዊ ስርዓተ ኣመሃህራ ተሰጋጊሩ ዘሎ ኮሌጆም ጽኑዕ መሰረት ኣንጺፉ ከም ዘሎ ዝጠቕሱ እቶም መምሃራን፣ ተምሃሮኦም ብዝተመረቑሉ ዓውድታት ኣብ ልምዓታዊ መደባት ኣድማዒ ኣበርክቶ ክገብሩ፣ ዘጋጥም ሽግራት ምስ ዝህሉ ድማ ብርእሰ ተኣማንነት ክፈትሕዎ ንምትብባዕ ቀጻሊ ጻዕርታት ከም ዘካየዱ ኣብሪሆም። ተምሃሮ ካልኣይ ዓመት ኢሎም ጀሚሮም እቲ ትምህርታዊ ነገራት ክወሃብዎ ጸኒሖም ማዕረ ማዕረ ምስቲ ግብራዊ ትምህርቲ ማለት እዩ። ኣብ መወዳእታ ከዓኒ ሓደ ፕሮጀክት ክሰርሑ ኣለዎም፣ ናይ መወዳእታ ዓመት ፕሮጀክት ማለት እዩ። ስለዚ ነቲ ፕሮጀክቶም ከዓኒ ብመጽናዕቲ ዝተደገፈ ክኸውን ኣለዎ። ስለዚ መጽናዕቲ ተደገፈ እንድሕር ተኾይኑ ግድን ናይ ላቦራቶሪ ስራሓት ከድልዮ እዩ ማለት እዩ። ሕጂ ኣብዚ ነዊሕ ተመክሮ ኣነ ሕጂ ከምዚ ወርክሾፕ እዚ ዝዓጠቐ ትካላት ግን ኣይነበረናን። ኣብ ካልእ እውን ነይሩ ትካላት፣ ግን ማዕረ ክንድዚ ዝተማልአ ወርክሾፕ ኣይነበረናን። ነዚ ክንገብር ከለና ግን ብቑዕ መምህር ክህሉ ኣለዎ ማለት ብቑዕ ክኢላ እውን ክህልዎ ኣለዎ። ኮሌጅ ምህንድስናን ቴክኖሎጂን ብዓውድታት ምህንድስና ስነ ቅመም፣ ምህንድስና ኮምፒውተር፣ ምህንድስና ስነ ህንጻ፣ ምህንድስና ኤሌክትሪክን ኤሌክትሮኒክስን፣ ሜካኒካዊ ምህንድስና፣ ምህንድስና ዕደናን ምምስራሕ ማዕድናትን፣ ምህንድስና ስነ ባሕሪ፣ ቴክኖሎጂ ስነ ህንጻ፣ ቴክኖሎጂ ቅየሳ ንድፍን፣ ቴክኖሎጂ መራኸቢታት፣ ቴክኖሎጂ ተሽከርከርቲ ከምኡ እውን ቴክኖሎጂ መዝሓሊታት እዩ መደባቱ ዘሰላስል። ኮሌጅ ምህንድስናን ቴክኖሎጂን ሎሚ ዓመት ብ23 ጥቅምቲ ኣብ ዘካየዱ ስነ ስርዓት በዚ ዝተጠቕሰ ዓውድታት 366 ተምሃሮ ብዲግርን ብዲፕሎማን ኣመሪቑ። ጀራዲን ንኡስ ዞባ ተሰነይ ኣብ ምምላእ ቀረብ ዕዳጋታትን ምፍጣር ዕድላት ሸቕለትን ብቐሊል ዘይጥመት ኣበርክቶ ይገብር ከም ዘሎ ተሓቢሩ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ኤርምያስ ገብረልኡል ከቕርቦ እዩ። ኣብ ንኡስ ዞባ ተሰነይ ወሰናስን ሩባ ጋሽ ዝለምዕ ዘሎ ጀራዲን ኣብ ምምላእ ጠለባት ኣሕምልትን ፍረታትን ከምኡውን ኣብ ምፍጣር ዕድል ሸቕለት ዕዙዝ ግደ የበርክት ኣሎ። ኣብ ምምሕዳር ንኡስ ዞባ ተሰነይ ሓላፊ ኣሃዱ ቁጠባዊ ልምዓት ኣቶ ኢድሪስ ኣሕመድ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ መስኖ ኣገባብ ዝለምዕ 2000 ሄክታር ከም ዘሎ፣ ዝሰፍሐ ካብኡ ድማ ኣብ ምህርቲ ኣሕምልቲ ዘተኮረ ኮይኑ፣ ብውሱን መጠን ባናና፣ ለሚንን ኣራንሽን እውን ከም ዘልምዖ ኣብሪሁ። ነዚ ንጥፈታት እዚ ንምትብባዕን ንምድንፋዕን መንገዲ ሚኒስትሪ ሕርሻ ሞያዊ ምኽሪ፣ ከምኡውን ቀረባት ድኹዒ፣ ዘርእን ጸረ ባልዕን መጠናዊ ደገፍ ከም ዝግበር ዝሓበረ ኣቶ ኢድሪስ፣ ሓረስቶት ንዘካይድዎ ጻዕሪ ሞጊሱ። ኣብዚ ጋሽ ዝሓልፈሉ ቦታታት ኣስታት 2000 ሄክታር ዝኸውን ብመስኖ ዝለምዕ ከም ዘሎ፣ ኣብዚ ሓረስቶት፣ ኣብዚ 2000 ሄክታር ዝጥቀሙ ሓረስቶት ክሳብ 172 ሓረስቶት ዝበጽሑ ኣለዉ። ኣብዚ ገለ ብሚኒስትሪ ሕርሻ ከም ድኹዒ፣ ዘርኢ፣ ጸረ ባልዕ መድሃኒት በቲ ዓቕሚ ቀረብ ይቕረበሎም እዩ። ቀንዲ መሓንቆ ልምዓቲ ምስ ዕዳጋ ዝተኣሳሰር ምዃኑ ዝጠቐሰ ኣቶ ኢድሪስ፣ ሓረስቶት ብመንጽር ዘካይድዎ ጻዕርን ወጻኢታትን ፍርያቶም ብቐጥታ ናብ ኣህለኽቲ ዘቕርብሉ ባይታ ስለ ዘይብሎም፣ ኣደዳ ኣብ መንጎ ዝርከቡ ነጋዶ ከም ዝኾኑ፣ ኣብ ግዜን ኣመራርጻ ዘርእን እውን ርኡይ ጉድለት ስለ ዘሎ፣ ውሱን ፍርያት ኣብ ውሱን ግዜ ብሓደ ኣብ ዝኣትወሉ ኣብ ክሳራ ክወድቁ ከም ዝረኣዩ ሓቢሩ። ኣብዚ ቁሩብ እቲ ከም ጸገም ዘሎ፣ እዞም ሓረስቶት እዚኦም ኣብዚ ዘለዎ ቦታ ናይ ዕዳጋ ጸገም ኣለዎም። እዞም ኣብ መንጎ ሓረስታይን ኣብ መንጎ ህዝብን ዝርከቡ ናይ ጅምላ ይኹን ናይ ካልእ ብኣሕምልቲ ዝሸይጡ ዳርጋ ተረባሕቲ ካብቲ ሓረስታይ ንላዕሊ ንሶም እዮም ዝኸውን። እዚኣን ከኣ ምኽንያቱ እቲ ሓረስታይ ብዝረኸቦ ኣፍርዩ ኣብታ ዝረኸቦ ዕዳጋ ይሸይጡ። ክልተ መፍትሒ ኣለዎ እዚ ነገር እዚ። ብክልተ መንገዲ ክፍታሕ ይከኣል። ሓደ፣ እቲ ማሕበር ነቲ ሓረስታይ ጋይድ ክገብሮም ክኽእል ኣለዎ። ካለንደር ናይ ዘርኢ ከውፅእ ኣለዎ። ቦታታት መቓቒሉ፣ እዚ በዚ ዘሎ ሸነኽ ኮመዶሮ ዝርኡ፣ በዚ ዘሎ ሸነኽ ሽጉርቲ ዝራእ፣ በዚ ዘሎ ሸነኽ ባምየ ዝራእ ኢሉ ሓደ መምርሒ ኣውፂኡ ክሕዝ ክኽእል ኣለዎ። እዛ እንተገይሩ ሕጂ እቲ ዘምፅኦ ክቆፃፀሮ ይኽእል። ካልኣይ ነገር ከዓ ካብ ኣብ ዓዳጋ ኣብ ነጋዶ ዝወርድ እቲ ፍርያት ናቶም እቲ ማሕበር ባዕሉ ሓላፍነቱ ወሲዱ እቲ ንብረት ናይ ሓረስታይ ኣኪቡ ባዕሉ ዓዳጋ ክፈጥረሉ ክኽእል ኣለዎ። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ተሰነይ ኣቶ እድሪስ ኣሕመድ ኣብ መወዳእታ፣ ነቲ ብቐጻሊ ዘጋጥም ዘሎ ጸገማት መሰረታዊ ፍታሕ ክግበረሉ ምእንቲ፣ እተን ብደረጃ ዞባን ንኡስ ዞባን ቆይመን ዘለዋ ማሕበራት ኣወዳድበን ኣሓይለን መምስ ዝምልከተን ኣካላት መንግስቲ ብምርዳእ ፍታሕ ክረኽባሉ፣ ኣብ ኣዘራርኣ ድማ ምስ ሞያውያን ሕርሻ ብምልዛብ ወቕቲ ዝሓለወን ዝኑቕነት ዘለዎን ሜላታት ምኽታል ከም ዘድሊ ኣረዲኡ። ህዝቢ ንኡስ ዞባ ናቕፋ ማይን ሓመድን ንምዕቃብ ንኣስታት ኣርባዕተ ኣዋርሕ ዘሰላሰሎ ንጥፈታት ኣከባቢ ኣብ ምርጋእን እቶት ሕርሻ ኣብ ምኽዕባትን ጽቡቕ ውጽኢት ከም ዝረኸበሉ ገሊጹ። ኤሪና ዝተወከሰቶም ነበርቲ ምምሕዳራት ከባቢ በያን፣ ሞዖን ኣበሎን ሓመድ ናይቲ ከባቢ ብፍግረ መሬት እናተባሕጎገ ይኸይድ ምንባሩ ብምጥቃስ፣ በብዓመቱ ብወፈራ መልክዕ ኣብ ቦታታት ሕርሻ፣ ጎቦታትን ስንጭሮታትን ክሰርሕዎ ብዝጸንሑ ዛላታትን ከትርታትን ግና ክረግእ ከም ዝኸኣለ ሓቢሮም። ብደገፍ መንግስቲ በብከባቢኡ ዝተሰርሐ ዲጋታትን ራህያታትን ኣብ ርእሲ እቲ ጸገም ዝስተ ማይ ሰብን ጥሪትን ምቅላሉ ኣብ ምህብታም ትሕተ ባይታዊ ማይ ልዑል ኣበርክቶ ከም ዝገበረ ዝገለጹ ወሃብቲ ርእይቶ፣ በብእዋኑ ዝካየድ ምስራሕ ዛላታትን ቀጽርታትን ኣብ ምፍዋስ ማይ ኩዖታትን ምክልኻል ድበትን እውን ርኡይ ግደ ከም ዘለዎ ኣብሪሆም። እቶም ነበርቲ ብዘይካዚ መስመራት ናቕፋ ኣፍዓበት፣ ናቕፋ ኣግራዕን ናቕፋ ኣዶብሓን ዝርከቦም ሓያሎ ናይ ሓመድ ጽርግያታት ከም ዝጸገኑ ወኪል ኤሪና ሓቢሩ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ናቕፋ ኣቶ መሓመድ ዓሊ ጃብራ ኣብ ዝሃቦ ሓበሬታ፣ ዛላታትን ቀጽርታትን ብምስራሕ ክፍወስ ዝተመደበ ከባቢታት ብመጽናዕቲ ተለልዩ ምጽንሑ፣ ኣብ ኣድማዕነት ናይቲ ዕዮ ልዑል ተራ ከም ዝነበሮ ብምጥቃስ፣ እቲ ንጥፈት ኣብ ምኽዕባት እቶታውነት ዘይነዓቕ ኣበርክቶ ከም ዝህልዎ ኣሚቱ። ኣብ ዞባ ደቡባዊ ቀይሕ ባሕሪ ንጥፈታት ምርባሕ ደርሁ ዕቤት ከም ዘመዝገበ ኣብ ክፍሊ ሕርሻን መሬትን ሓላፊ ጨንፈር ሃብቲ እንስሳ መንእሰይ ሃብተማርያም ኣብርሃም ገሊጹ። ኣብቲ ዞባ ቁጽሪ ኣብ ምርባሕ ደርሁ ዝነጥፉ እናወሰኸ ምምጽኡ ዝጠቐሰ መንእሰይ ሃብተማርያም፣ እዚ ውጽኢት ዝተዋህበ ኣስተምህሮታት፣ ዝተገብረ ሓገዛትን ብግብሪ ዝተራእየ ረብሓታትን ከም ዝኾነ ሓቢሩ። ምርባሕ ደርሁ ኣካል ንኡስ ጥሙር ስድራ ቤታዊ ሕርሻዊ ንጥፈት ከም ዝኾነ ብምግላጽ ድማ፣ ካብ ምውሓስ ቀረብ መኣዛዊ መግቢ ስድራ ቤት ሓሊፉ ቁጠባዊ ረብሓታት እውን ከም ዘለዎ ኣረዲኡ። መንእሰይ ሃብተማርያም ኣብ መወዳእታ፣ ኣብዚ ዓመት እዚ ጎኒ ጎኒ ምዕዳል ጨቓዊት ንመግቢ ደርሁ ዝውዕል ሓገዝን ስልጠና ኣገባብ ምርባሕን ከም ተዋህበ ብምሕባር፣ እቲ ዞባን ጸጋታቱን ንምርባሕ ደርሁ ምቹእ ስለ ዝኾነ፣ ኣርባሕቲ ምህርቶም ኣብ ምዕባይ ጻዕሮም ከሐይሉ ኣዘኻኺሩ። ኣብ ዝሓለፈ ወርሒ ሚያዝያ ኣብ ቅላመት ዝተኸፍተት ትካል ጥዕና ኣብ ምቅላል ዝጸንሐ ጸገማት ዝምስገን ኣበርክቶ ትገብር ኣላ። መወልዳን ነርስ ዑመር ስዒድ ንኤሪና ኣብ ዝሃቦ ሓበሬታ፣ እታ ትካል ኣገልግሎታት መወልዳን፣ ክታበት ህጻናትን ኣዴታትን፣ ምክትታል ነፍሰ ጾራትን ቀዳማይ ረድኤትን ከም እትህብ ብምጥቃስ፣ ብፍላይ ኣብ ምውሓስ ጥዕና ኣዴታትን ህጻናትን ርኡይ ግደ ከም ዘለዎ ኣረዲኡ። እዛ ትካል ጥዕና ቅድሚ ምኽፋታ ዝበዝሓ ነፍሰ ጾራት ኣብ ገዘን ይገላገላ ከም ዝነበራ፣ እዚ ድማ ክሳብ ሞት ዝበጽሕ ሳዕቤናት ከም ዝነበሮ ዝሓበረ መወልዳን ነርስ ዑመር፣ ኣብዚ እዋን እዚ ግን ህዝቢ ኣብ ከብዲ ዓዱ ኣገልግሎት ጥዕና ስለ ዝተዋደደሉ እፎይታ ከም ዝረኸበ ኣብሪሁ። ኣካያዲ ስራሕ ምምሕዳር ከባቢ ቅላመት ኣቶ ዑመር መሓመድ ሳልሕ ብወገኑ፣ ዝሓርሳ ወይ ዝኽተባ ነፍሰ ጾራት ከምኡውን ዝኽተቡ ቆልዑን ናብ ኣፍዓበት፣ ፈልከትን ሓመልማሎን ክኸዱ ይግደዱ ምንባሮም፣ በዚ ምኽንያት ድማ ሽግራት የጋጥም ከም ዝነበረ ብምዝካር፣ ሎሚ ግን መሰረታዊ ፍታሕ ተረኺቡ ከም ዘሎ ገሊጹ። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ተጻረርቲ ወገናት ሊብያ ትሕተ ቅርጺ ዕደና ነዳዲ ኣብ ምሕላው ንዝተዋፈራ ኣሃዱታት ንምጽንባር ውሕስነትን ቀጻልነትን ሰደድ ንምርግጋጽ ከም ተሰማምዑ ውድብ ሕቡራት ሃገራት ትማሊ 17 ሕዳር ኣብ ዘውጽኦ መግለጺ ኣፍሊጡ። እዚ ስምምዕ እዚ ክብጻሕ ዝተኻእለ ኣብታ ቀንዲ ማእከል ዕደናን ሰደድ ነዳድን ዝኾነት ከተማ ብሬጋ ወከልቲ ተጻረርቲ ሓይልታት ሊብያን ላዕለዎት ሰብ መዚ ኮርፖሬሽን ነዳዲ እታ ሃገርን ብመንጎኝነት ሕቡራት ሃገራት ድሕሪ ዘካየድዎ ቀጥታዊ ርክብ እዩ። ላዕለወይቲ ተጸዋዒት ሕቡራት ሃገራት ኣብ ጉዳይ ሊብያ ስቴፋኒ ዊልያምስ ነቲ ዝተበጽሐ ስምምዕ ታሪኻዊ ክትብል ድሕሪ ምግላጽ፣ ኣብ ትግባረ ናይቲ ኣቐዲሙ ዝተበጽሐ ስምምዕ ምቁራጽ ተኹሲ ልዑል እጃም ከም ዝህልዎ ሓቢራ። ብዝተበጽሐ ስምምዕ መሰረት፣ ካብ ሲቪል ዜጋታትን ኣባላት ሰራዊትን ዝተዋጽአ ንትካላት ነዳዲ ዝሕሉ ሓይሊ ክቐውም፣ ኣዘዝቱ ድማ ምስ ትካል ኮርፖሬሽን ነዳዲ ጥቡቕ ዝምድና ክህልዎም ላዕለዋይ ሓላፊ ኮርፖሬሽን ነዳዲ ሊብያ ገሊጹ። ኣብ ሊብያ ኣብ መንጎ ንምዕራባውን ምብራቓውን ሸነኽ ተቖጻጺሮም ዝርከቡ ተጻረርቲ ሓይልታት ዝቕጽል ዘሎ ግጭት፣ ፍርያት ነዳዲ እታ ሃገር ብተኸታታሊ ክቋረጽ ምጽንሑ ዝሕብሩ ጸብጻባት፣ ኣብ ምብራቓዊ ሸነኽ እታ ሃገር ዝመደበሮም ብጀነራል ኸሊፋ ሓፍተር ዝምርሑ ዕጡቓት ብዝገበርዎ ዕንቅፋት፣ ፍርያት ነዳዲ እታ ሃገር ን9 ኣዋርሕ ከም ተቋረጸ ጸብጻባት ይሕብሩ። ተጻረርቲ ሓይልታት ሊብያ ድሕርቲ ኣብ ዝሓለፈ ወርሒ ኣብ ከተማ ጀኔቫ ዝበጽሕዎ ስምምዕ ምቁራጽ ተኹሲ፣ ወከልቲ ብምምራጽ ወተሃደራዊ፣ ፖለቲካውን ቁጠባውን ፍልልያቶም ብዲፕሎማስያዊ ዘተ ንምፍታሕ ተኸታታሊ ርክባት ኣብ ምክያድ ከም ዝርከቡ ይፍለጥ። ኣብ ከተማ ሲርት ዝመደበሩ ሓበራዊ ወተሃደራዊ ኮሚቴ ብምቋም ድማ፣ ኣብ ትግባረ ዝተበጽሐ ስምምዕ ምቁራጽ ተኹሲ ጽቡቕ ገስጋስ ከመዝግቡ እንከለዉ፣ ኣብ ፖለቲካዊ መዳይ ነጻን ጸንባርን ባይታውን ፕሬዚደንታውን ምርጫታት ኣብ ወርሒ ታሕሳስ 2021 ንምክያድ ከም ተሰማምዑ ይዝከር። ኣርሜንያን ኣዘርባይጃንን ብመንጎኝነት ሩስያ ንዝበጽሐኦ ስምምዕ መሰረት ብትማሊ 17 ሕዳር ሬሳታት ኣስታት 200 ወተሃደራት ከም ተለዋወጣ ተቓሊሑ። ክልቲኣን ሃገራት ነቲ ሬሳታት ወተሃደራት ናይ ምልውዋጥ መስርሕ ኣብ ዞባ ናጎርኖ ካራባኽ ተዋፊሩ ዘሎ ዓቃብ ሰላም ሰራዊት ሩስያ ኣብ ዝተረኽበሉ ከም ዝፈጸምዎ እዩ ዝግለጽ ዘሎ። በቲ ንሽዱሽተ ሳምንታት ዝቐጸለ ምልውዋጥ ደብዳብ ከቢድ ብረትን ሚሳይላትን ካብ ክልቲኡ ወገን ብውሕዱ ልዕሊ 5000 ከም ተቐትሉ ጸብጻባት ይሕብሩ። ብመሰረትቲ ብ10 ሕዳር ዝተኸተመ ስምምዕ ሰራዊት ኣዘርባይጃን ኣብቲ ዝሓዞ ከባቢታት ክጸንሕ፣ ሰራዊት ኣርሜንያ ግና ክስሕብ እዩ ተወሲኑ። ብዘይካዚ ሩስያ ኣብቲ ኣከራኻሪ ዞባ ከም ዓቃብ ሰላም ዘገልግል ኣስታት 2000 ወታደራት ከተዋፍር፣ ኣዘርባይጃንን ኣርሜንያን ድማ ቁጠባውን ንግዳውን ንጥፈታት ዳግም ክጅምራ ኣብቲ ስምምዕ ተጠቒሱ ኣሎ። እንተኾነ ግን ነቲ ስምምዕ ዘይተቐበሎ ኣርሜንያውያን ኣንጻር መንግስቶም ሰፊሕ ሰላማዊ ሰልፍታት ከካይዱ፣ ከምኡውን ኣባይቲ እናቃጸሉ ክወጹ ከም ተራእዩ ዝግለጽ። በዚ ድማ እቲ ዝተበጽሐ ስምምዕ ነቲ ወተሃደራዊ ግጭት ኣህዲእዎ እኳ እንተሎ፣ ኣብ ኣርሜንያ ግን ሓድሽ ፖለቲካዊ ቅልውላው ከየስዕብ ተሰጊኡ ኣሎ። ኢራን ካብ ኣሜሪካ ክመጽኣ ንዝኽእል ወተሃደራዊ ተጻብኦ ዓጸፌታ ክትምልሰሉ ምዃና ኣጠንቂቓ። እታ ሃገር ነዚ መጠንቀቕታ ዝሃበት ፕሬዚደንት ዶናልድ ትራምፕ ኣብ ልዕሊ መማዕበሊ ዩራኒየም ኢራን መጥቃዕቲ ክካየድ እማመ ከም ዘቕረበ መጽሔት ኒውዮርክ ታይምስ ኣብ ናይ ዝሓለፈ ሰሙን ሕተማ ድሕሪ ምስፋራ እዩ። ፕሬዚደንት ትራምፕ ነቲ እማመ ከም ዘቕረበ ዝግለጽ ዘሎ፣ ኢራን ኣብ ውሽጢ 5 ዓመታት ንመጠን ፍርያት ዩራኒየም ብ12 ዕጽፊ ከም ዘዕበየቶ ተቖጻጻሪ ኑክሌሳዊ ኣጽዋር ሕቡራት ሃገራት ኣብ ዝሕብረሉ ዘሎ እዋን እዩ። እንተኾነ ግና፣ እተማዕብሎ ዩራኒየም ንሰላማዊ መዓላታት ጥራይ ከም ዘገልግል ዝሓበረት ኢራን፣ ኣብ ልዕሊ እቲ ትካል ክውሰድ ዝኽእል መጥቃዕቲ ቀጥታዊ መልሰ ግብሪ ከም እትህበሉ ኣፍሊጣ ኣላ። ኢራን ኣብ ዝሓለፈ ቀረባ ኣዋርሕ ኣብ ልዕሊ መማዕበሊ ዩራኒየም ዝተኻየደ መጥቃዕቲ ብኣሜሪካ ከም ተሃንደሰ እያ ክትወቅስ ጸኒሓ። እታ ሃገር ናይ ትሕተ ባይታ መማዕበሊ ዩራኒየም ትሃንጽ ከም ዘላ ኣሜሪካ ክትወቅስ ምጽንሓ ይፍለጥ። ወተሃደራውን ዲፕሎማስያውን ዘይምቅዳው ኣሜሪካን ኢራንን ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ጸብጻባት ይጠቕሱ። ኤውሮጳ ንዝመጽእ ዓሰርተታት ዓመታት ብዘይደገፍ ኣሜሪካን ኪዳን ሰሜን ኣትላንቲክ ኔቶን ጸጥታ ከተውሕስ ከም ዘይትኽእል ሚኒስተር ምክልኻል ጀርመን ገሊጻ። እታ ጀርመናዊት በዓልቲ ስልጣን ነዚ ዝሓበረት ፕሬዚደንት ፈረንሳ ኢማኑኤል ማክሮን ንወተሃደራውን ጸጥታውን ርእሰ ምርኮሳ ኤውሮጳ ብዝምልከት ድሕሪ ዝሃቦ መግለጺ እዩ። ኤውሮጳ ኣብቲ መዳይ ርእሳ ክትክእል ነዊሕ ዓመታት ክወስደላ ከም ዝኽእል ዝገለጸት ሚኒስተር ምክልኻል ጀርመን፣ ሓገዝ ኔቶ ክትጽበ ግድን ምዃኑ ኣረዲኣ። ኤውሮጳ ነቲ ካብ ኣሜሪካን ኔቶን እትረኽቦ ዘላ ኒኩሌሳዊ ይኹን ካልእ ዝተራቐቐ ወተሃደራዊ ኣጽዋር ከተማዕብል ዓቕሚ ከም ዝሓጽራ እውን ብተወሳኺ ሓቢራ። ኣብዚ እዋን እዚ ጸጥታ ኤውሮጳ ንምውሓስ ኣስታት 76,000 ሰራዊት ኣሜሪካ ኣብታ ኣህጉር ተዋፊሩ ከም ዘሎ ጸብጻባት ይሕብሩ። ባይቶ ፔሩ ኣብ ሃገሩ ተፈጢሩ ንዘሎ ዓሚቕ ፖለቲካዊ ቅልውላው ንምህዳእ ኣብ ውሽጢ ሓደ ሰሙን ጥራይ ሰለስተ መሰጋገሪ ፕሬዚደንትታት ክመርጽ ከም እተገደደ ተገሊጹ። ዝሓለፈ ሰሙን በብመዓልቱ ዝተመርጹ ክልተ ፕሬዚደንትታት ብንብኡ መዝነቶም ከም ዝገደፉ ዝሓበሩ ጸብጻባት፣ እቲ ባይቶ ብ16 ሕዳር ሳልሳይ መሰጋገሪ ፕሬዚደንት ከም ዝመረጸ ኣረዲኦም። ይኹን እምበር፣ ኣብታ ሃገር ዝተጀመረ ፖለቲካውን ማሕበረ ቁጠባውን ምርግጋእ ንምውሓስ ዝጽውዕ ናይ ተቓውሞ ሰልፍታት ክሃድእ ስለ ዘይከኣለ፣ እዚ ተመሪጹ ዘሎ ሳልሳይ ፕሬዚደንት እውን ከቢድ ብድሆ ክገጥሞ ከም ዝኽእል ይእምቱ። ኣብ ፔሩ ዝካየድ ዘሎ ናይ ተቓውሞ ሰልፍታት ኣብ ዝሓለፈ ቀረባ ዓመታት ኣብታ ደቡብ ኣሜሪካዊት ሃገር ካብ ዝተኻየደ ተመሳሳሊ ሰልፍታት ዝዓበየ ምዃኑ እዩ ዝግለጽ። እቲ ናይ ተቓውሞ ሰልፊ ናብ ህዝባዊ ናዕቢ ብምምርሑ ሰብኣውን ንዋታውን ክሳራታት ከም ዝወረደ ናይ ቀረባ ተዓዘብቲ ሓቢሮም። ጃፓንን ኣውስትራልያን ወተሃደራዊ ዝምድነአን ከደንፍዓ ኣብ ዘኽእል ሰነድ ትማሊ 17 ሕዳር ኣብ ከተማ ቶክዮ ከም ዝኸተማ ተገሊጹ። ኣብቲ ቀዳማይ ሚኒስተር ጃፓን ዮሺሂደ ሱጋን ኣውስትራልያዊ መዘንኡ ስኮት ሞሪሰንን ዝተረኽብሉ ኣጋጣሚ ዝተኸተመ ክልተኣዊ ስምምዕ፣ ክልቲአን ሃገራት ሓበራዊ ወተሃደራዊ ልምምድ ከካይዳን ወተሃደራዊ ንዋት ክለዋወጣን ዝብል ከም ዝርከቦ ተሓቢሩ። ጃፓንን ኣውስትራልያን ብቐንዱ ጽልዋን ዕብለላን ቻይና ኣብ ዞባ ኤስያ ፓሲፊክ ንምብዳህ ወተሃደራዊ ዝምድነአን ንምምዕባል ካብ 2007 ክሰርሓ ምጽንሐን ጸብጻባት የረድኡ። ብጉዳይ ማያዊ እጀታን ንግዳዊ ፖሊሲታትን ምስ ጃፓንን ኣውስትራልያን ዝተፈሓፊሓ ዘላ ቻይና፣ ንወተሃደራውን ዲፕሎማስያውን ምንቅስቓስ ክልቲአን ሃገራት ብዕቱብ ከም እትከታተሎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ንሎሚ ረቡዕ 18 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። መዓልቲ።